ሰፈርኩም ኣለኹ ዶ ለኻዶ ሰላም ሰላም ብማዕዶ። ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ኔዘርላንድ ትግርኛ ክህልወና ናይ ዝሓለፈ ቀዳማይ ክፋል ካልኣይ ክፋል እዚ ኸዓ ማለት እዩ። ናይ ዝሓለፈ ቀዳማይ ክፋል እዚ ድማ ናቱ ስዒቡ ካልኣይ ክፋል እዩ ማለት እዩ። ኦኬ፣ እምበኣር ከም ዝረኣናዮ ናይ ቀዳማይ ክፋል ባዶ ቦታ ምላእ እዩ ነይሩ። ሎማዓንቲ ድማ ናቱ መቐፀልታ እዩ ክህልወና። ኦኬ፣ እምበኣር ዘረባ ከይብዝሓልኩም ናብቲ ትምህርቲ ከብለኩም እየ ማለት እዩ። ኦኬ፣ እምበኣር ሰናይ ምክትታል። De les is afgelopen. We willen nu. De les is afgelopen. We willen nu. እቲ ትምህርቲ ተወዲኡ፣ ንሕና ዳሽ ደሊና፣ ወይ ንሕና ዳሽ ደሊና። De man belt in de auto. Dat is. De man belt in de auto. Dat is. እቲ ሰብኣይ ኣብ መኪና ውሽጢ ኮይኑ ይድውል ኣሎ። እዚ ድማ እንዳዘወረ ማለት እዩ። De stoel is kapot. De stoel is kapot. Hanna gaat de stoel. Hanna gaat de stoel. እቲ ወንበር ተሰይሩ፣ ሃና ነቲ ወንበር ዳሽ እያ። Ja. De les is afgelopen, we willen nu naar huis. መልሳ ናይታ ቀዳመይቲ ድማ naar huis ትኸውን ማለት እዩ። እቲ ትምህርቲ ተወዲኡ ኣሎ፣ እቲ ክላስ ማለት እዩ። ትምህርቲ ንሕና ግን ኣብ ገዛ ደሊና ትብል ኣለኻ ማለት እዩ። De man belt in de auto, dat is gevaarlijk. Dat is gevaarlijk. እቲ ሰብኣይ ኣብ መኪና ውሽጢ ኮይኑ ይድውል ኣሎ። እዚ ድማ ሓደገኛ እዩ። De stoel is kapot. Hanna gaat de stoel maken. Hanna gaat de stoel maken. እቲ ወንበር ተሰይሩ ኣሎ። ሃና ነቲ ወንበር ክትሰርሖ እያ ንብል ኣለና ማለት እዩ። ኦኬ፣ እምበኣር ናብ ዝቐጽል ክንሓልፍ ኢና። De trein is vol. De trein is vol. Hanna moet. Hanna moet. እታ ባቡር መሊኣ ኣላ። ሃና ዳሽ ኣለዋ። De zoon van Senait gaat naar school. Senait vindt dat. De zoon van Senait gaat naar school. Senait vindt dat. ወዲ ሰናይት ናብ ትምህርቲ ክኸይድ እዩ። ሰናይት ዳሽ ኮይኑ ረኺባቶ። Sam zit op school. Hij maakt veel. Sam zit op school. Hij maakt veel. ሳም ተማሃራይ እዩ። ንሱ ብዙሕ ዳሽ ይገብር ኣሎ። ሕራይ መልሰን ክነምፀና ሕጂ። ተስፋ ግብር ገለ ገለ ረኺብኩም ክትኮኑ ቃላት ማለት እዩ። እያ። De trein is vol, Hanna moet staan. De trein is vol, Hanna moet staan. እታ ባቡር መሊኣ ኣላ ማለት እዩ። ሃና ክትስእ ኣለዋ። ክትስእ ኣለዋ ማለት እዩ። ክትስእ ኣለዋ። De zoon van Senait gaat naar school. Senait vindt dat fijn. Senait vindt dat fijn. ወዲ ሰናይት ናብ ትምህርቲ ይኸይድ እዩ ወይ ይኸይድ። ሰናይት ጽቡቕ ኮይኑ ረኺባቶ ማለት እዩ። ወዳ ናብ ትምህርቲ ክኸይድ ስለ ዝኾነ ጽቡቕ ኮይኑ ረኺባቶ ማለት እዩ። Sam zit op school. Hij maakt veel huiswerk. Huiswerk ድማ መልሳ ናይታ ሳልሰይቲ እያ ማለት እዩ። Huiswerk ማለት ከዓ ዕዮ ገዛ እዩ ማለት እዩ። ሳም ተማሃራይ እዩ። ከምኡ ስለ ዝኾነ ድማ ዕዮ ገዝኡ ብዙሕ፣ ብዙሕ ዕዮ ገዛ ድማ ይገብር ኣሎ ማለት እዩ። ኦኬ፣ ናብ ዝቕጽል ንሕለፍ። De sinaasappel is oud. Je moet de sinaasappel. De sinaasappel is oud. Je moet de sinaasappel. እታ ብርቱካን ዝኣረገት እያ። ንስኻ ነታ ብርቱካን ዳሽ የብልካን። Hanna houdt van koken. Ze kookt graag voor. Hanna houdt van koken. Ze kookt graag voor. ሃና ምስንካት ትፈቱ። ንሳ ደስ እንዳበላ ንዳሽ ትስንክተሎም። Ik werk in een garage. Ik werk in een garage. Ik maak. ኣነ ኣብ መዐረዪ መካይን ይሰርሕ። ኣነ ኣብኡ ዳሽ ይሰርሕ ወይ ዳሽ ይዕሪ። ኦኬ፣ ሕጂ ንመልሲ የምጽእ ኣለኹ። De sinaasappel is oud. Je moet de sinaasappel niet eten. እታ ብርቱኳን ኣረጊት ስለ ዝኾነት ክትበልዓ የብልካን ኢና ንብል ዘለና ማለት እዩ። Hanna houdt van koken. Ze kookt graag voor vrienden. Ze kookt graag voor vrienden. ሃና ምስንካት ትፈቱ እያ። ንሳ ደስ እንዳበላ ንመሓዙታ ትስንክተሎም ትብለና ኣለና ማለት እዩ። ንመሓዙታ ትስንክተሎም፣ vrienden. Ik werk in een garage. Ik maak auto's. Ik werk in een garage. Ik maak auto's. ኣነ ኣብ መዐረዪ መካይን እየ ዝሰርሕ። ኣነ ኣብኡ መካይን ይሰርሕ ወይ መካይን የዐሪ ንብል ኣለና ማለት እዩ። ኦኬ፣ ሕጂ ኸዓ ናብ ዝቐጸለ ክንከይድና። Niyat gaat naar een bruiloft. De bruiloft is van haar. Niyat gaat naar een bruiloft. De bruiloft is van haar. ንያት ናብ መርዓ ክትከይድ እያ። እቲ መርዓ ናይ ዳሽ እዩ። Niyat is bij de tandarts. Dat is. Niyat is bij de tandarts. Dat is. ንያት ኣብ እንዳ ሓኪም ስኒ ኣላ። እዚ ድማ ዳሽ እዩ። Mijn zus en ik spelen samen. Dat doen we. Mijn zus en ik spelen samen. Dat doen we. ሓፍተይን ኣነን ብሓንሳብ ንጻወት። እዚ ድማ ዳሽ ኢና ንገብሮ ወይ ዳሽ ኢና ነዘውትሮ። ኦኬ፣ መልሲ ከነምጽኣ ኢና። እያ። Niyat gaat naar een bruiloft. De bruiloft is van haar vriendin. Van haar vriendin. ንያት ናብ መርዓ ትኸይድ ኣላ። እቲ መርዓ ኸኣ ናይ መሓዛኣ እዩ ንብል ኣለና ማለት እዩ። Niyat is bij de tandarts. Dat is nodig. Niyat is bij de tandarts. Dat is nodig. ንያት ኣብ እንዳ ሓኪም ስኒ ኣላ ወይ ኣብቲ እንዳ ሓኪም ስኒ እያ ዘላ። እዚ ድማ ኣድላይ እዩ ማለት እዩ። ናብ ሓኪም ስኒ ክትከይድ ሳሕቲ ስንኻ ንኽትረኣዮ ኣድላይ እዩ ማለት እዩ። Mijn zus en ik spelen samen. Dat doen we vaak. Mijn zus en ik spelen samen. Dat doen we vaak. ሓፍተይን ኣነን ብሓንሳብ ኢና ንጻወት ወይ ኣነን ሓፍተይን ብሓንሳብ ኢና ንጻወት። እዚ ድማ ኩሉ ግዜ ኢና ንገብሮ ወይ እዚ ኩሉ ግዜ ኢና ነዘውትሮ ንብል ኣለኹ ማለት እዩ። ኦኬ፣ ናብ ዝቕጽል ንሕለፍ። Een mug heeft me geprikt. Een mug heeft me geprikt. Nu krijg ik, nu krijg ik. ሓደ ጣንጡ ንዓይ ነኺሱኒ፣ ሕጂ ዳሽ እዩ። Hanna bakt koekjes. Hanna bakt koekjes. Ze bakt koekjes voor, ze bakt koekjes voor. ሃና ብሽኮትታት ጋጊራ ወይ ከዓ ንሰንኪታ። ንሳ ን ወይ ትስንክት፣ ንሳ ንዳሽ እያ ትስንክተሎም። ንዳሽ እያ ትስንክተሎም። Sam doet een opleiding. Sam doet een opleiding. Dat is, dat is. ሳም ሓደ ናይ ትምህርቲ መላመዲ ስራሕ ማለት እዩ። መላመዲ ስራሕ ኢና ንብሎ ማለት እዩ። ትምህርቲ እናተምሃርካ ትገብሮ ሞያ እዩ ማለት እዩ። እዚ ድማ ዳሽ እዩ ንብል ኣለኹ ማለት እዩ። ኦኬ፣ ሕጂ ነዳሎ፣ መልሲ ከምፀነ። Ja. Een mug heeft me geprikt, nu krijg ik jeuk. Jeuk. ሓደ ጣንጡ ንዓይ ነኺሱኒ፣ ሕጂ ክሕኸኒ እዩ ማለት እዩ ኣለና። ክሕኸኒ እዩ ንብል ኣለና ማለት እዩ። Juk. Juk. እዚ juk ማለት ዘሕኸኸካ እንተ ደኣ ኮይኑ እዩ ማለት እዩ። Hanna bakt koekjes. Ze bakt koekjes voor haar gezin. ሃና ብሽኮትታት ትስንክት ኣላ። ንሳ ንስድራኣ እያ ትስንክተሎም ንብል ኣለና ማለት እዩ። Sam doet een opleiding. Dat is knap. Dat is knap. ሳም ሓደ ናይ ትምህርቲ ስራሕ ወይ ሞያ ይገብር ኣሎ። እዚ ድማ ብጣዕሚ ጽቡቕ እዩ ንብል ኣለና ማለት እዩ። Hanna schrijft alles op. Daarna gaat ze. Hanna schrijft alles op. Daarna gaat ze. ሃና ኩሉ ትጽሕፎ ኣላ። ደሓር ዳሽ እያ። Hanna wast haar handen. Ze gaat. Hanna wast haar handen. Ze gaat. ሃና ኣእዳዋ ሓጺባቶ። ንሳ ዳሽ እያ። Er is ingebroken bij Sam. Hij belt naar. Er is ingebroken bij Sam. Hij belt naar. እንዳ ሳም ተሰይሩ፣ ገዛ ማለት ተሰይሩ ኣሎ። ንሱ ናብ ዳሽ ይደውል ኣሎ። ኦኬ፣ መልሲ ከምጸኔ። Ja. Hanna schrijft alles op. Daarna gaat ze dat studeren. Dat studeren. ሃና ኩሉ ትጽሕፈላ፣ ድሓር ንዕኡ ክተጽንዖ እያ ማለት እዩ። ትጽሕፈላ ምእንታን ክተጽንዖ ማለት እዩ። ብstuderen ንዕኡ ክተጽንዖ ምእንታን ማለት እዩ። Hanna wast haar handen. Ze gaat eten. ንሳ ሃና ኣእዳዋ ተሓጺባቶ፣ ንሳ ክትበልዕ እያ ማለት እዩ። ክትበልዕ ስለ ደለየት ትሕጸብ ኣላ ማለት እዩ። Er is ingebroken bij Sam. Hij belt naar de politie. Naar de politie. እንዳ ሳም ተሰይሩ ኣሎ ገዛ ማለት እዩ። ንሱ ናብ ፖሊስ ደዊሉ ማለት እዩ። ኦኬ፣ ሕጂ ኸዓ ካልእ ማለት እዩ። Er komen nieuwe huizen in onze buurt. Ik vind dat. Er komen nieuwe huizen in onze buurt. Ik vind dat. ኣብ ጎረቤትና ብዙሓት ገዛውቲ ክስርሑ እዮም ወይ ክመጹ እዮም። ኣነ ንዕኡ ዳሽ ኮይኑ ረኺበዮ። Er ligt rommel op straat. Dat is. Er ligt rommel op straat. Dat is. ኣብቲ ጽርግያ ጓሓፍ ኣሎ። Rommel ማለት ጓሓፍ እዩ። እዚ ድማ ዳሽ እዩ። Sam wil leraar worden. Sam wil leraar worden. Hij gaat. Hij gaat. ሳም መምህር ክኸውን እዩ ዝደሊ። ንሱ ዳሽ ክኸይድ እዩ። ኦኬ፣ መልሰን ከምጸኔ። Er komen nieuwe huizen in onze buurt. Ik vind dat heel goed. Heel goed. ኣብ ጎረቤትና ብዙሓት ገዛውቲ ክስርሑ እዮም ወይ ክመጹ እዮም። ኣነ ብጣዕሚ ጽቡቕ ኮይኑ ረኺበዮ ትብል ኣለኻ ማለት እዩ። Er ligt rommel op straat. Dat is jammer. Dat is jammer. ኣብቲ ጽርግያ ጓሓፍ ኣሎ፣ እዚ ድማ ዘሕዝን እዩ። Sam wil leraar worden. Hij gaat studeren. Hij gaat studeren. ሳም መምህር ክኸውን እዩ ዝደሊ። ንሱ ከጽንዕ ወይ ክመሃር ክኸይድ እዩ ትብል ኣለኻ ማለት። Studeren ከጽንዕ ወይ ክመሃር ማለት እዩ። ኦኬ፣ ናብ ዝቕጽል ንሓልፍ ኢና። Sam is ziek. Sam is ziek. Hij vindt dat. Hij vindt dat. ሳም ሓሚሙ፣ ንሱ ዳሽ ኮይኑ ረኺብዎ። Kokob is op de markt. Ze zoekt, ze zoekt. Kokob is op de markt. Ze zoekt. ኮኾብ ኣብ ዕዳጋ ኣላ፣ ንሳ ዳሽ ትደሊ ኣላ። Kokob is een zangeres. Zij moet vandaag. Kokob is een zangeres. Zij moet vandaag. ኮኸብ ደራፊት እያ፣ ንሳ ሎሚ ዳሽ እያ። ኦኬ፣ መልሰን ከምፀን እየ። ኦኬ፣ Sam is ziek, hij vindt dat vervelend. Vervelend. ንሱ ሓሚሙ ኣሎ ሳም፣ ሳም ንሱ ድማ ኣጨናቒ ኮይኑ ረኺብዎ ንበልና ማለት እዩ። ኮኸብ is op de markt, ze zoekt bloemen. ኮኸብ ኣብ ዕዳጋ ኣላ፣ ንሳ ዕምባባታት ትደሊ ኣላ ማለት እዩ። ኮኸብ is een zanger, zij moet vandaag zingen. Zij moet vandaag zingen. ንሳ ሎሚ ክትደርፍ እያ ማለት እዩ። ኦኬ፣ ናብ ዝቕጽል ንሓልፍ ኢና። Hanna stapt uit de boot. Hanna stapt uit de boot. Ze loopt naar, ze loopt naar. ሃና ካብታ ጃልባ ወሪዳ ወይ ወፂኣ፣ ንሳ ናብ ዳሽ ትኸይድ ኣላ። Hanna houdt van lezen. Zij koopt elke maand. Hanna houdt van lezen. Zij koopt elke maand dash. ሃና ምንባብ ትፈቱ እያ። ንሳ ዳሽ ወርሓዊ ትገዝእ። Ik werk in een fabriek. Ik wil geld. Ik werk in een fabriek. Ik wil geld. ኣነ ኣብ እንዳ ፋብሪካ ይሰርሕ። ኣነ ገንዘብ ዳሽ ደልየ። ኦኬ፣ መልሰን ናይ ኩለን ከም ዘምፀና ሕጂ ተስፋ ገብር ገለ ቃላት መሊእኹምን ክትኮኑ። ኦኬ፣ ያ። Hanna stapt uit de boot. Ze loopt naar huis. Ze loopt naar huis. ሃና ካብታ ጃልባ ወሪዳ ወይ ወፂኣ፣ ንሳ ናብ ገዛ ትኸይድ ኣላ። Hanna houdt van lezen. Zij koopt elke maand een boek. ሃና ምንባብ ትፈቱ እያ። ንሳ ወርሓዊ መጽሓፍ ትገዝእ። Ik werk in een fabriek. Ik wil geld verdienen. Ik werk in een fabriek. Ik wil geld verdienen. ኣነ ኣብ ፋብሪካ ይሰርሕ ወይ ኣብ እንዳ ፋብሪካ ይሰርሕ። ኣነ ገንዘብ ከዋህልል ደልየ። Verdienen ማለት ምውህላል እዩ ማለት እዩ። ኦኬ፣ እምበኣር ክቡራት ተኸታተልቲ ሓበን ቤትና፣ ናይ እዛ ካልኣይቲ ክፋል ድማ እዘን ክትርእይወን ዝጸናሕኩም እየን ነይረን ማለት እዩ። ተስፋ ገብር ገለ ክትመሃሩሉ ማለት እዩ። ኦኬ፣ እምበኣር ኣብኡ ኩሉ ክብለኩም ዝደሊ፣ ምእንታን ኣሕዋትና ኣለዉ ነዚ ዘይረኸብዎ ማለት እዩ። ንዕኦም ንሶም ምእንታን ክፈልጥዎ፣ ምእንታን ዝጠቕሞም እንተ ደኣ ኮይኑ ክርእይዎ ማለት እዩ። ሸር በልዎ ኢኹም፣ ክርእይዎ እቶም ካልእ ኣሕዋትና ማለት እዩ። ሓደሽቲ እንተ ደኣ ሃልዩኹም ድማ፣ ሳብስክራይብ ምግባር ኣይትሕመቑ። ኩሉ ግዜ እቲ ቪድዮታት ዘውርዶ ምእንታን ክመጸኩም ማለት እዩ። እቲ ዕላማ ኸኣ ንስኹም ክትርእይዎ ክትመሃርሉ ስለ ዝኾነ ማለት እዩ። ኦኬ፣ እምበኣር ኣብ ቀጻሊ ቪድዮ ክንራኸብ ኢና። ሰሰናዩ።